እዚ ሕጂ ዝነብሮ ዘለኹ ጣዕሳ ዝመልኦ ህይወተይ ብፌስቡክ እዩ ዝጅምር። ከመይ ጌርካ ዶ ትብሉኒ ኣለኹም? ታሪኸይ ኣነ ካብ ኤርትራ ከምቲ ኩሉ ሰብ ናብራ ምስ ከበዶ ኣቦኡን ኣዲኡን ኣብ ሽግር እናረኣየ ኮፍ ክብል ዘይከኣለ ሰብ ንኣሕዋቱ ክኣሊ ናብ ስደት ዝወጻኹ ሰብ እየ። መን እሞ ምሃበ? ኩሉ ሰብ በብዝወጾ ነናቱ ዕላማ ንኽገብር ጥራይ ተዝጽዕር በደል ቦታ ኣይምረኸበን። ከምዚ ጌርክኒ ከምዚ ጌርካኒ ኣይምተባሃልናን። ስደት ኢለ ካብ ዝወጽእ ነዊሕ ዓመታት እየ ገይረ ዘለኹ። ኣብ ስራሕ ደኣ እምበር ኣብ ፍቕራዊ ዓለም፣ ኣብ ናይ ፍትወት፣ ብሓፈሻ ኣብቲ ውዑይ ዕድመ ከለኻን ከም ግዜኻን ከም ዕድሜኻን ክትንቀሳቐሰሉ ትግባእ ግዜ ኣነ ልክዕ ከም መሳቶይ ኣይተጠቐምኩሉን። ምኽንያቱ ከምዚ ክነግረኩም ዝጸናሕኩ እዩ። ብሸኽሚ ናይ ስድራይን ናይ ኣሕዋተይን እየ ወጽየ። ንዓኣቶም ከየዕረፍኩ እንታይ ማለት ኢኸ? ህይወት ንዓይ ጥዒማትኒ ንዖም ክትጽልምቶም ግቡእ ኣይኮነን ብምባል እየ ነዚ ህይወት እዚ ወሲነ ዝኣተኽዎ። መቸም ወሲንካ ዝኣተኻዮ ሓደ ሓደ እዋን ንህይወትካ ፈታኒ እዩ። ኣብ ክንዲ ብዝተደልየ መንገዲ ብዘይተደልየ መንገዲ እዩ ድመርሓካ። ካብዚ ህይወት እዚ ካብዚ ፈተና እዚ ድማ ኣነ ከምልጥ ስለ ዝደለኹ እተን ዝፈልጠን ኩለን መሓዙተይ ተመሪዐን እየን። ክንደይ ከኣ ሓይተናን እየን። ኣነ ኸኣ ናተይ ዕላማ ናተይ ራእይ እየ ዝነግረን ነይረ። ከምዚ ኢለ ክዛረበን ከለኹ ቀልጢፈን እየን ካባይ ዝርሕቃ፣ ግዜ ድማ ኣይወስዳን እየን። ገሊኤን ምስቶም ቀረባ የዕሩኽተይ፣ ገሊኤን ከኣ ኣነ ዘይፈልጦም ሰባት ተመሓዝየን ተዓራሪኸን ድሮ ኣብ ሓዳር በጺሐንሲ ናብ ውላድ በጺሐን ኣለዋ። ሕጂ ዝፈልጠን ኣዋልድ ካልእ መሓዙት ከኣ የብለይን ኢለ ብፌስቡክ ይፍተን እዩ ስለ ዝበሉኒ ብፌስቡክ ክፍትን ጀመርኩ። ኣይደንጎኹን ከኣ ሓንቲ ብመልክዓ ኣዝያ ጽብቕቲ፣ ኩሉ እቲ ናታ ፕሮፋይል ኣትየ ተረኣኽዎ ከኣ ዛዕባ ዝምድናን ኣተኣላልያ ሓዳርን ዝብል እዩ ነይሩ። ኣስፊሓ እያ ሓሳባታ እትገልጽ። ብጣዕሚ እዩ ደስ ኢልኒ። ክላለያ ስለ ዝደለኹ ከኣ ፍሬንድ ሪኩዌስት ሰዲድኩላ። ጓል ግን ኮሪዓትለይ ኣይመለሰትለይን። ድሕሪ ሰሙን ግን እቲ ናተይ ሕቶ ተቐቢላቶ መሰጅ ክትጽሕፈለይ ጀመረት። ሃይ ከኣ በለትኒ። ኣነ ኸኣ ካብቲ ሃይ ድብል ቃላት ካልእ ቃላት ጸሓሒፈ ሰደድኩላ እሞ ክትድውለለይ ከም ዘለዋ ወይ ከኣ ኣነ ክድውለላ ከም ዘለኒ ኣበይ ቦታ ከም ትነብር ይገልጽ ስለ ዘይነበረ እቲ ፕሮፋይል ኣበይ ቦታ ከም ዘላ ሓተትኩዋ። ንሳ ድማ ኣይጸንሐትን። ኣነ ኣብ ኣዲስ ኣበባ እየ ዝነብር ዘለኹ። ካብ ትግራይ እየ ከኣ መጽየ። ናብራ ስለ ዝኸበደና ሸኽሚ ናይ ስድራይ ድማ ኣብ ዝባነይ ስለ ዝኾነ ሰሰሪሐ ካብዚ መታን ክሕግዞም ብኸምኡ እየ ናብዚ ዓዲ መጽየ በለትኒ። እዚ ኩሉ ተዕልለኒ ደላ ወይ ዘመዳ ወይ ከኣ ድፈልጣ ዓርካ ስለ ዝመሰላ እዩ። ደሓር ግን ከረድኣ ጀመርኩ። ኣነ ክምርዓው ስለ ዝደለኹ እየ ኣብዚ ፌስቡክ እዚ ምስ ረኣኹኺ ክሓተኪ ኢለ ፍሬንድ ሪኩዌስት ሰደድኩልኪ። ምኽንያቱ ብዙሕ ምኽርታት ብዙሕ ከኣ ጥቕስታት ስለ ትጽሕፊ ኣነ እዛ ጓል እዚኣ ምህርቲ ከይኮነት ኣይትተርፍን እያ ብምባል እየ ክላለየኪ ዝደወልኩ ኢለ ነቲ መልክዓ ርእየ ጽባቐኣ ርእየ ዝተማረኽኩዎ ሸፋፊነ ክዛረብ ዝጀመርኩ። ንሳ እውን ኣይሓመቐትን። ኣቦይ ጎኒ ጎኒ ስርሑ ሰባት ምምኻር እዩ ነይሩ። ካብኡ ዝወረስኩዎ ከኣ ኣነ ኣብዚ ኣብ ፌስቡክ ኮነ ብኣካል ንዝኾነ ሰብ ክመኽሮ ድልውቲ ዝኾንኩ ኢላ ዕላላ ከፈተትለይ። ኣነ ኸኣ እሞ እንታይ ተገበርኩ ይሓይሽ ብምባል ነቲ ዕላል መመሊሰ ከመቓቕሮ ጀመርኩ። ድሕሪ ነዊሕ መዓልታት ምዕላልና ኸኣ ስምዒታተይ ክቆጻጸር ኣይከኣልኩን። ምኽንያቱ ዘደወለኒ ምኽንያት ከምኡ እውን ዘጽሕፈኒ ዘሎ ምኽንያት ክነግራ ኣለኒ ኢለ ስለ ዝሓሰብኩ። ሽዑ ሓደ እዋን ከምዚ ኢለ ሓተትኩዋ። ኣነሲ እዚ ኩሉ ዕላልና ንነዋርሓት ዝኸደ ዕላልና መደምደሚ ንግበረሉ ተዝብለኪ እንታይ ኢልኪ ምመለስክለይ? ኢለ ሓተትኩዋ። ንሳ ኸኣ ብገንዘብ ተኾይኑ ኣይደልን እየ። ብኸምዛ ንዓይ ተዕልለኒ ዘለኻ ሓሳባትካ ተፍስሰለይ ዘለኻ ኩሉ ሳዕ ከየጉደልካ ከምዚ እንድሕር ትምግበኒ ኮይንካ ግን ጸገም የብሉን ክሓስበሉ እየ በለትኒ። እዛ ጓል ከተምልጠኒ የብላን። ልቦና ዝተዓጥቀት እያ። እዚኣ እንድሕር ኣምሊጣትኒ መን እየ ክረክብ እሞ ኣነ? ብምባል ቀልጢፈ ነቲ ንሳ ዝበለትኒ ሓሳብ ተቐቢለ ከምቲ ንሳ ዝበለትኒ ኮይነ ክመላለስ ጀመርኩ። ኣብዚ ግዜ እዚ ኣነ ንዓኣ ስለ ዝተላለኽዋ ሕጉስ እየ። ምኽንያቱ ከምዚ ዓይነት ልቦና ዘለዋ ኣብዚ ሕጂ ሰዓት ከኣ ግዜ ምስ ሓለፈኒ ፍጹም ዘይሕሰብ እዩ። ዝምድናይ ከደላድሎን ዘድልያ ነገር ተሎ ካብ ሓሳባት ወጻኢ እቲ ብስጋ ክገብረላ ዝግብኣኒ ክነግራ ክሓታን ጀመርኩ። ንሳ ኸኣ እወ ንስድራይ ተትሕግዘለይ ጽቡቕ ነይሩ በለትኒ። ብግሩህ ልባ ስለ ተዛረበትኒ ስለታ ገርሂ ልብኺ ክሕግዘኪ እየ፣ ተዘይኮይኑ ግን ምስኽኻፍ ምሳይ ኣይሰርሕን እዩ በልክዋ። ከምዚ ኢለ ኸኣ ጎኒ ጎኒ ስድራይ ልክዕ ካልኣይ ስድራ ከም ዘለውኒ ንስድራኣ ኢለ ንዓኣ ይሰደላ ነበርኩ። ከምዚ ክገብር ከለኹ ስድራይ ተመርዖ ኢሎም ተዛሪቦምኒ ኣይፈልጡን እዮም። ምኽንያቱ ካልእ ጭንቀት ከይኮነኒ ብምባል ድዮም ዘኪሮም ኣይፈልጡን እዮም። ብጣዕሚ እዩ ዝገርመኒ። ነዛ ብፌስቡክ ዝተላለኽዋ ምድውዋልና፣ ምዕላልና፣ ዝምድናና ኩሉ ንልዕሊ ሓደ ዓመትን ፈረቓን እዩ ኸይዱ። ሕጂ እሞ ብሞባይል ጥራይ ከምዚ ዝበለት እምንቲ ካብ ረኸብኩ ብኣካል ከይደኸ ኣነ ንፍቕሪ ጥራይ ዘይኮነስ ንሓዳር እየ ዝደለኪ ኢለ ዘይሓታ ብምባል ክኸይድ ወሰንኩ። ካብቲ ዝሰርሓሉ ዝነበርኩ ትካል ከኣ ናይ ሰለስተ ሰሙን ዕረፍቲ ክወሃበኒ ሓተትኩ። ኣይጸንሑን ከኣ ንሳቶም ንነዊሕ ዓመታት ምስኣቶም ስለ ዝጸናሕኩ ጽሒፎም ዝሰደዱኒ። ድሮ ምምጸኢ ከኣ መታን ክትዳሎ ሃንደበት ከይኮና ደዊለ ነገርክዋ። ይመጽእ ኣለኹ እሞ ብሓንሳብ ኮፍ ኢልና ሻሂ እንዳሰተና ከኣ ገጽ ንገጽ እናተረኣና ከምኡ ሓይሽ መስለኒ ኢለ ነገርክዋ። ንሳ ግን ኣይኣመነትንን። ደሓን ጸገም የብሉን፣ ሕጂ ብሞባይል ዘይትኣምንኒ ክትኮን ትኽእሊ ኢኺ፣ ብኣካል ግና ኣብ ኤርፖርት እንድሕር ጸኒሕክኒ ክሕጎስ እየ ኢለ ብምትእምማን ተዛረብክዋ። ንሳ ኸኣ ጥራይ ምጻእ እምበር ኣነስ ኣብ ጥቓ ኤርፖርት ስለ ዝኾነ ስርሐይ ልክዕ ምስ ተፈደስኩ ኣብኡ ክጸንሓካ እየ በለትኒ። ድሕሪ ናይ ነዊሕ ሰዓታት ጉዕዞ ኸኣ ናብ ኤርፖርት ኣዲስ ኣበባ ደበኽ በልኩ። ዋላ እኳ ድኻም እንተነበሮ ኩሉ እቲ ሰዓታት ጉዕዞ፣ ኣነ ግን ድኻም ኣይስምዓንን ነይሩ። ምኽንያቱ ሓሳባተይን ኣቓልቦይን ናብዛ ብፌስቡክ ዝተላለኽዋ ከመይ ትጸንሓኒ ትኸውን፣ ከምተን ነዕሩኸይ፣ ከምቶም ንኻልኦት የሕዋተይ ደታልሎኦምሲ እዚኣ እውን ዶ ከምኦም ኮይና ትጸንሓኒ ብምባል ንኣእምሮይ ኣብ ስራሕ ከም ዝኣቱ እየ ገይረዮ። ኣይሓፈርኩን ግን ልክዕ ኣብቲ ዝወረድኩሉ እዋን ብናይ ሰብ ሞባይል ገይረ ደወልኩላ። ኣብ ኣፍ ደገ ከም ዘላ፣ ክዳና ድማ ኣጻዕድያ መጽያ ከም ዘላ ነገረትኒ። ድሕሪ እቲ ናይ ፍተሻን ናይ ካልእ ካልእ ነገራት ናይ ኤርፖርት ነገራት ከም ትፈልጥዎ ወዳዲኤ ወጻእኩ። እንሆ ኸኣ እታ ኣነ ዝደልያን እታ ኣብ ፌስቡክ ዝተላለኽዋ ጓል ኣጻዕድየ መጽየ ኣለኹ ዝበለትኒ ልክዕ ከም ቃላታ ኣጻዕድያ መጽያ። ኣይጋገየትንን ከኣ፣ ምኽንያቱ ብዋትስኣፕ ነዕልል ነይርና፣ ብቴሌግራም ንጸሓሓፍ ነይርና፣ ብዘይተጸሓሓፍናዮን ዘዕለልናዮን ኣፕሊኬሽን የለን። ሓኒቓ ኸኣ ሰዓመትኒ። ብጣዕሚ ገሪምኒ። ከምቲ ንነዊሕ እዋን ተፈሊኻዮም ትጸንሕ ስድራኻ ገይሮም ዝሓቑፉኻ፣ ከምኡ ገይራ እያ ሓቒፋትኒ። ሒዛትኒ ኸኣ ናብቲ ቀረባና ዝነበረ ስካይላይት ዝበሃል ሆቴል የእትያትኒ። ኣነ ገዛ ክኸይድ እየ፣ ንስኻ ግን ኣብዚ ሕደር እሞ ንግሆ ክረኽበካ እየ በለትኒ። ኣብቲ ስካይ ሆቴል ዝበሃል የእትያ ኸኣ ንሳ ንገዛኣ ተመልሰት። ናይ ራይዳ ኸኣ ባዕለይ ከፈልኩላ። ንጽባሒቱ ኸኣ ስርሓ ፍቓድ ኢላ ምሳይ ክትውዕል ምዃና ነገረትኒ። ከም ቃላ ድማ ንጽባሒቱ ብሓንሳብ ወዓልና። ከምዚ ኢለ ሰሙነይ ምስ ገበርኩ ንዓኣ ክሕብራ ጀመርኩ። ክልተ ሰሙን ጥራይ እየን ዘለዋኒ ዕድል። ሕጂ መጺኤዮ ዘለኹ ዕላማ እቲ ብሞባይል እቲ ብኻልእ ነገራትን ንራኸቦ ዝነበርና ውሑድ ኣይኮነን። ስለዚ ሕጂ ግን ቁም ነገር ንግበር። ኣነ ሰበይቲ ደኣ ትምጻኒ እምበር ኣነስ ድሉው እየ ነይረ ኢለ እየ ዝሓስብ። እስኺኸ እንታይ እዩ ሓሳባትኪ ኢለ ሓተትክዋ። እዛ ኣፍቃሪተይ ግን ናይ ስድራኣ ሸኽሚ ኣብ ዝባና ስለ ዝነበረ፣ ስድራይ እኮ ካባይ እዮም እኮ ዝቕለቡ ዘለዉ፣ ኣነ ሓዳር ገይረስ መን እዩ ክኣልዮም በለትኒ። ንዓይ ከኣ እባ ተረድኣኒ፣ ስድራይ ኣብ ገለ ዝብጻሕ ከብጽሖም እሞ ሽዑ ብድሕሪኡ ክምርዓው እየ ምስ በለትኒ፣ ሰሓቕክዋ እሞ እንታይ ደኣ ኾንካ ስሒቕካ በለትኒ። ኣነ እውን ልክዕ ከምዚ ናትካ ኣተሓሳስባ እዩ ነይርኒ። ብቑሩብተይ ዓመታት ዋላ እኳ ዝዓበየኪ እንተኾንኩ፣ ኣብ ናብራ ስደት ካብ ዝወጽእ ግና ኣዝዩ ነዊሕ ዓመታት እየ ገይረ ዘለኹ። ንስድራይ ክብል ከኣ ብዙሓት ዘፍቅራንን ብዙሓት ዝሓታንን ብዙሓት ከኣ ኣነ ዝደልየን ሓሊፈናኒ እየን። ስለዚ ከምኡ ኢልካ ዘይኮነ ንስድራኻ ትሕግዝሲ፣ ዋላ ኣብ ሓዳር ኮይንካ እውን ብሓደ መንፈስ ንስድራኻ ትሕግዞም ኢኻ። ሕጂ እዚ ኩሉ ብኣይ ሓሊፉ እዩ ክብለኪ ስለ ዝደለኹ እየ። እምበር ከላግጸልኪ ስለ ዝደለኹ ኣይኮንኩን በልክዋ። በቲ ዘራርባይን ዝሃብክዋ ሓሳብን ዝተሓጎሰት እያ ትመስል። በል ሓራይ፣ ኣብዘን ክልተ መዓልቲ ሰለስተ መዓልቲ ሓሲበ ክመጽእ በጃኻ ኢላ ተማሕጸነትኒ። ዝነበረና ግዜ ውሑድ ኣይኮነን ነይሩ ንኽትሓስብ። ግዜ ብምሃበይ ግና ኣነ ብርእሰይ ተሓጎስኩ። ከምታ ዝበለትኒ ኣብ መዓልታ ኸኣ እቲ መልሲ ኣምጻትለይ። ኣነ ንስድራይ ደኣ እዩ እምበር ንህይወተይሲ ዝጥዕማ ኣይሓሰብኩን። ሕጂ ድማ ንስኻ ሓቅኻ ኢኻ። በቲ ንስኻ ዝሓለፍካዮ ህይወት ኣነ እውን ክሓልፍ ኣይደልን እየ። ምኽንያቱ ጌጋ እንዳበልካኒ ናብ መንገዲ ጌጋ ከይከይድ ብምባል ኣዝዩ ጥዑም ቃላት ተዛሪባ እያ ዘእመነትኒ። ብኸምኡ ኸኣ መርዓና መዓስ ክቑጸር ከም ዘለዎ፣ መወዳእትኡ መጻኢናኸ ከመይ ክኾን ዘለዎ እንዳበልና ክንዘራረብ ጀመርና። መዓልትን ወርሕን ከኣ ቆሪጽና ወዳእና። ንስድራ ክንነግሮም ከም ዘለና ከኣ ነገርክዋ። ንሳ ከኣ በዚ ተሰማምዐት። ግን ሓደ ሕቶ ዝተፈጥረለይ፣ ኣነ ኤርትራዊ እየ፣ ንሳ ከኣ ጎደቦ ዓደይ ትግራወይቲ ብምዃና ይቃወሙኒ ዶ ይኾኑ ብምባል ንርእሰይ ብሕቶታት እየ ዋጢረ ነይረ። ሓዲኡ ኣሎ ኢለ ከኣ ደወልኩሎም። ምስ ነገርክዎም ኣዝዮም ተሓጒሶም። እስኻ ዝፈቐድካያ ጓል ዝወደይ ንዓና ንሰላምና ንሓጎስና እያ ትመጽእ። ስለዚ ኣብ ናትካ ፍቓድ ንሕና ኸኣ ንሰማማዕ ኢና። እምበር ወደይ ንዓና ክትብል ኣይኮንካን ዲኻ ዕድሜኻ ሰዊእካ ኢላ ማማ ምስ ተዛረበትኒ፣ በቃ ልበይ ተረስሪሱ እዩ። ኣቦይ ብናተይ ስምምዕ ስለ ተሰማምዐ፣ እዚ ንዓይ ሓደ ዓቢ ሓጎስ እዩ። ስለዚ ኸኣ ንስድራኣ ክትነግር ከም ዘለዋ ነገርክዋ። ንስድራኣ ምስ ነገረቶም ኣዝዮም ተሓጒሶም። መቸም መርዓ ናይ ውላዱ ክርኢ ዘይደሊ ወላዲ የለን። ኣዝዮም ተሓጒሶም። ዕለትን ወርሕን ነጊርና ኸኣ ከነምጻኩም ምዃንና ኸኣ ፍለጡ ኢኹም በልናዮም። ኣነ እተን ናይ ዕረፍተይ እዋናት ኣኺለን ናብቲ ዓደይ ተመለስኩ እሞ ግቡእ ስርሐይ ጀመርኩ። ድሕሪ 6 ወርሒ ክምርዖ ኢለ ክምለስ ምዃነይ ከኣ ነገርክዎ። ኣብ ልቡ ንኽትጸንሕ ከኣ ኩሉ ሳዕ ዝነግሮ ዝነበርኩ። መዓልቲ መርዓና ኣኺሉ ከኣ ኣነ ካብቲ ዝነብረሉ ዝነበርኩ ዓዲ ናብ ኣዲስ ኣበባ መጻኹ። ኩሉ እቲ ክካረ ዘለዎን ክገዛዛእ ዘለዎን ክቀራረብ ዘለዎን ከኣ ወዳዳእናዮ። ስድራና ከኣ መጹና። ንሕና ከኣ ኩላትና ተኣኻኺብና እቲ መዓልቲ መርዓና ብሓጎስ ኣሕለፍናዮ። ካብ መዓልቲ መርዓና ከኣ ክልተ ሰሙን ጥራይ ዕድል ስለ ዝነበራኒ ክጥቀመለን ኣለኒ ኢለ ምስ ሰበይተይ ብዙሕ ግዜ የሕለፍኩ። ስድራይን ስድራኣን በቲ ናትና ኣበባ ኣዝዮም ተሓጒሶም ካብ ገጾም ወትሩ ፍሽኽታ ከም ዝበሃል ሓጎሶም ልክዕ ኣብ ገጾም ንርእዮም ኔርና። ኣነ እተን ዝነበራኒ ግዜ ኣኺለን ናብ ዓደይ ተመለስኩ። ናብራይ ከም ቀደሙ ኣይኮነን። ብሓድሽ መንፈስ እየ ጀሚረዮ። ሓይሊ ሓይሊ ይስምዓኒ፣ ሓጎስ ሓጎስ ይስምዓኒ። በቃ እቲ ዝደልዮ ዝነበርኩ ስለ ዝሃበኒ ኣምላኽ የመስግኖ። እዛ በዓልቲ ቤተይ ድማ ነሕዋታ ካብ ትግራይ ኣውጺኣ ናብቲ ዘላቶ ገዛ ናብኡ ኣምጻተን። ከም ዘምጻተን ከኣ ነገረትኒ። ንዐአን ድማ ገለ ነገር ዘድልየን ነገራት ከይህሉ ኢለ ኩሉ ነገራት ክሓተን ጀመርኩ። እንታይ እንታይ የድልየክን ብምባል ኩሉ ዘድልየን ከማልኣለን ምዃነይ ነገርክወን። ካብ ዜሮ ክሳዕ እቲ ቁጽሪ ዘይብሉ ነገራት ከኣ ክገብረለን ጀመርኩ። ብዘይሓሰብክዎን ዘይመደብክዎን መንገዲ ከኣ ክልተ የሕዋተይ ካብቲ ዝነበርዎ ቦታ ሃዲሞም ንስደት ከም ዝወጹ ነገሩኒ። ብውሑስ ቦታ ዘይኮነስ ባዕሎም ብገዛእ ርእሶም እንዳተመራርሑ ናብቲ ዓዲ እቲ ክመጹ ምዃኖም ነገሩኒ። ብጣዕሚ እየ ተሻቒለ። እንታይ እዮም ክገብሩ ሕጂ? ብኸመይ ክረኽቦም እኽእል ብምባል ኣዝየ ተጨኒቐ። እንተኾነ ግን ኣምላኽ ረዲእዎም ናብቲ ዓዲ ኣዲስ ኣበባ ዝበሃል ኣተዉ። ከመይ ኢሎም ኣትዮም፣ ከመይ ገይሮም ከ መጺኦም ንዓይ ብጣዕሚ እዩ ዝድንጽወኒ። ምኽንያቱ ንሕና ክንወጽእ ከለና ብሰበርሳራትን ብኻልኦት ተመሪሕና ኢና ወጺና። ነዛ ሰበይተይ ከኣ ነገርክዋ። የሕዋተይ ኣብ መንገዲ እዮም ዘለዉ፣ ስለዚ ምስ መጹ ሓደራኺ ተቐበልዮም ኢኺ ኣብቲ ገዛ ኣእትውዮም ብምባል ኣማሕጺነያ ነበርኩ። ተቐቢላቶም ከኣ የሕዋተይ ኣብቲ ገዛ ንኣስታት 2 ወርሒ ምስ ጸንሑ ናባይ ክድውሉን ከዕልሉን ዘይኮኑ ከኣ ንሕና ኣዚና ንሽገር ኣለና። እቲ ትሰደልና ዘለኻ ገንዘብ ብናታ መንገዲ ይመጽእ ስለ ዘሎ ንሕና ብቐጥታ ኣብ ኢድና ኣይኣቱን እዩ ዘሎ። ስለዚ ብጣዕሚ ኢና ንሽገር ዘለና። ዋላ ነዛ ቅያር ክዳውንቲ እውን ኣይንገዝእን ኢና ዘለና። ስለዚ ተኺኢልካ ናትና ገዛ ፍለየልና ኢሎም ክዛረቡን ጀመሩ። ኣነ ከምኡ ኢሎም ምዝራቦም ኣዝዩ ኣቖጢዕኒ። ንምንታይ ምኽንያት ከምኡ ትብሉ ኣለኹም? ምስ በዓልቲ ቤተይ ስለ ዝተቐመጥኩም? በሉ በሉ ከይትደግሙዋ፣ ንሳ ከምዚ ዓይነት ምድንጋር ኣይትገብርን እያ ኢለ ተዛረብክዎም። ንሳቶም ግና እመነና ኣይትእመነና፣ ንሕና ናትና ገዛ ንኽትፈልየልና ንደሊ ኣሎና በሉኒ። ኣነ ግን ፍጹም ክኸውን ከም ዘይክእል ነገርክዎም። ምስኦም ምዝርራብ ምስ ወዳእኩ ኸኣ ናብ ሰበይተይ ደወልኩ። እንታይ እዮም ዝብሉኒ ዘለዉ? እቲ ገንዘብ ኣይትህብዮም ዲኺ ዘለኺ? ብምባል ሓተትክዋ። ኧረ በጃኻ ግደፈና፣ የሕዋትካ ኣዝዮም ጽጋበኛታት እዮም። ባዕሎም እዮም ከኣ ክወጹ ዝደልዩ ደኣ እምበር ኣነ ውጹለይ ኣይበልክዎምን። ንዑ ተቐመጡለይ፣ ብልዑ፣ ስተዩ እንተበልክዎም ግና ንሶም ኣብዛ ርእሰይ ቸይቸ ኢሎም። ስለዚ በጃኻ ንኣሕዋትካ ኣደብ ኣትሕዘለይ ኢኻ። ተዘይኮይኑ ኣነ ንኣሕዋተይ ከመይ ገይረ ይሕዘን ከም ዘለኹ ንሶም ይፈልጡ እዮም። ኣነ ኸኣ ምዕባዮም እየ። ስለዚ ክእዘዙኒ ብግድነት ከኣ እምበር ኣለዎም። እንዳበለት ሓሪቓ ተዛረበትኒ። ኣነ ኸኣ ደሓን ደሓን ኣጆኺ ኣይትሕረቒ እሞ ሓንሳብ ኣይትሕረቒ ብምባል ንዓኣቶም ክዛረቦም ከም ዘለኒ ሓሰብኩ። ገና ክድውለሎም እየ እንዳበልኩ ስራሕ ቢዚ ስለ ዝገበረኒ ከይደወልኩሎም ሰሙናት ሓለፈ። የሕዋተይ ክመጹ ከለዉ እቲ እዋንቲ ኣጸቢቐ እየ ዝዝክሮ። ምኽንያቱ ትግራይን ኤርትራን ኣብ ከቢድ ዘይምስምማዕ፣ ኣብ ምልውዋጥ ጥይትን ቦምባታትን ዝነበሩሉ እዋን ካብኡ እዮም ካብቲ ውግእ ሃዲሞም ዝመጹ። ኣብቲ ኩነታት ትግራይን ኤርትራን ህድእ ዝበለሉ እዋን ከኣ እዛ ሰበይተይ ናብ ዓዳ ክትከይድ ምዃና ነገረትኒ። የሕዋተይ ደጋጊሞም ብዛዕባኣ ክዛረቡኒ ዋላ እኳ ይደፍሩ እንተዘይነበሩ፣ ካብ ንዓና ንኣሕዋታ እያ ተብልጽ ብምባል እዮም ንኹሉ ዘረብኦም ዝድምድሙ ዝነበሩ። በዓልቲ ቤተይ ንምንታይ ምኽንያት ትኸይድ ከም ዘላ ዋላ እኳ ተገዲሳ እንተዘይነገረትኒ፣ ኣነ እውን ብዙሕ ኣይተገደስኩሉን። ምኽንያቱ ናብ ስድራኣ ክትከይድ ምዃና እዚ ፍሉጥ እዩ። ናብ ትግራይ ደኣ እሞ ንምንታይ ኢላ ካልእ ክትከይድ? ግን ምስቲ ዘሎ ኩነታት ኣዝዩ ስለ ዘስግኣኒ ንምንታይ ክትከይድ ከም ዝሓሰበት ክትነግረኒ ሓተትክዋ። ወላዲ ኣቦኣ ድሕሪ ናይ መርዓና ብዙሕ ጥዕና ኣይረኸበን። ብኸምኡ ኸኣ ቀልጢፉ እዩ ዓሪፉ። ኣካላቱ ነቲ መድሃኒት እቲ ዋላ እኳ ይውግኦ እንተነበረ፣ ብኸይና መልክዕ ኸኣ ይውሕጦ ዋላ እኳ እንተነበረ፣ ኣካላቱ ንዕኡ ክጻወሮን ስለ ዘይከኣለ እዩ ብሰላም ካብዛ ዓለም እዚኣ ዝተፈለየና። ስለዚ ናብ ኣዲኣ እያ ክትከይድ ደልያ ማለት እዩ። ከተጸናንዓ፣ በይና መታን ከይትኸውን በቃ ሓልያትለይ እያ ብምባል እየ ዝሸፋፍነላ ነይረ። በዚ ነዛ ሰበይተይ ዘጋጠማ ነገር፣ የሕዋተይ ኣይትሕግዘናን እያ ዘላ፣ ከምዚ ትገብርን እያ ዘላ፣ ንኣሕዋታ እያ ተብልጽ ዘላ ክብሉኒ ከለዉ ኣዝየ ዝሓርቕ ነይረ። ምኽንያቱ ንሳ እኳ ዘላቶ እንዳበልኩ ይጓዓዝ ስለ ዝነበርኩ፣ ብምኽንያታ ኸኣ ንኣሕዋተይ ኮርየሎም፣ በቃ ከይደወልኩሎም እየ ቀንየ። ስድራይ ካብ ዓዲ ኸኣ ደዊሎም መመሊሶም ብዛዕባ እዛ ቆልዓ እዚኣ ጥዕይቲ ዶ ኣይነበረትን? እንታይ ኮይና እያ ንኣሕዋትካ ከምዚ ጌራ ዘይትሕዞም ዘላ? ኢሎም ኩሉ ሳዕ እዮም ዝዛረቡኒ። ነቦይን ነደይን ከኣ ሓደ ነገር እየ ዝዛረቦም። ኣቦ፣ ኣደ፣ ደይትፈልጥዎ ነገር ኣይትዛረቡ። የሕዋተይ ከምኡ ስለ ዝበሉ ንስኻትኩም ከኣ ናቶም ደገፍ ኮንኩም ክትዛረቡ ኣይትኽእሉን ኢኹም። ስለዚ ንሳ እንታይ ትኸውን ኣላ፣ ኣብ ምንታይ በጺሓ ኣላ፣ ከማይ ኢልኩም ኣይሓተትኩምንን ብምባል ዘረብኦም ይዓጽዎም እየ ነይረ። እንታይ እሞ ሕጂ ኣብዚ በጻሕ እንድየ በጺሐ ዘለኹ፣ ኣበይ ከይበጽሑ ብዝብል እየ ንኣሕዋተይን ንስድራይን ዝዛረቦም ዝነበርኩ። እዚ ኣተሓሳስባይ ግን ድሑር ኣተሓሳስባ ምዃኑ ኣብዚ ሕጂ ሰዓት እየ ፈሊጠ። ለካ መልክዕን ጽባቐን ጠባር እዩ ክበሃልሲ ሓቂ እዩ። ንሰብ ብመልክዑ ብጽባቐኡንሲ ነቲ ግብሩ ክትፈርዶ ኣይትኽእልን ኢኻ። መኸዲ ናይ ሰበይተይን ናይዛ ምንኣስ ሓፍታን ኣዲኤን እቲ ዝነበረን ወርቂ ካልእ ካልእ ነገራት ከተውርሰን መታን እየን ናብታ ዓዲ እቲ ከይደን። እታ ምስኣ ዝኸደት ምንኣስ ሓፍታ ኸኣ ናባይ ብምድዋል ብዛዕባ ሓፍታ ኩሉ ነገር ክትነግረኒ ጀመረት። ከምዚ ኢላ ኸኣ ዘረባኣ ፈለመት። መጀመርታ ንዓይን ንሓፍተይን ኣይትሓዘልና። ነታ ኣብ ኣዲስ ኣበባ ዘላን ነታ ምሳና ዘላን ኣይትሓዘልና በቃ። ንሕና ልክዕ ንኣሕዋትካ በዲልናዮም ኢና። ሓፍትና ትጠቕመና ኣላ ኢልና ኢና ንሓስብ ኔርና። ግን ናይ ብሓቂ ጎዲእናዮም ኢና። ምኽንያቱ ንስኻ ዝሰደድካያ ገንዘብ ንዓና ብቐጥታ እያ ትህበና ኔራ። ንኣሕዋትካ 10% ናይቲ ዝሰደድካሎም እንተረኺቦም እዮም። ከምዚ ሰልዲ ስደደለይ ክትብለካ ከላ ኸኣ ናብ ገዛ ናብ ኣዲኣ መታን ክትሰዶ ኢላ እያ ከምኡ ትብለካ ኔራ። ሓፍቲ በዓልቲ ቤተይ እናተዛረበትኒ ከላ ርእሰይ ጽሩር በለኒ። እንታይ ኮይና ግን ሕጂ ትዛረበኒ ኣላ? ሽዑ ሰዓት እንታይ ኮይና ኣይተዛረበትኒ? ኢለ ክሓታ ደለኹ። ኣብ መንጎ ዘረባኣ ከቋርጻ ዘይደለኹ ግን ክትውድእ ሓደግክዋ። ምስ ወደአት ዘረባኣ ኸኣ፣ "ስለምንታይ ደኣ እሞ ሕጂ ትነግርኒ ኣለኺ? ሕጂ ዶ ይንገር እዩ?" ኢለ መሊሰ ሕቶይ ኣቕረብኩላ። ንሳ ኸኣ፣ "ሓቅኻ ኢኻ፣ ኣነ ብጣዕሚ እየ ደንጉየ፣ ምኽንያቱ ሓፍተይ ትጠቕመኒ ኣላ ኢለ ስለ ዝኸድኩ እየ" ኢላ ሓፍታ ኣብቲ ናይ ውርሻ ስነ ስርዓት ልዕሊኣ ከም ዝወሰደት ገይራ እያ ተዛሪባትኒ። በዚ ቀኒኣ ኸኣ ሓፍታ ቅንዕቲ ከም ዘይኮነት ከተረድኣኒ ኢላ ከም ዝደወለት ነገረትኒ። "ዋላ እውን ካልእ ነገር ኣሎ?" ኢላ ዘረባኣ ቀጸለትለይ። "ብጉዳይ ናይ ፖለቲካ እውን ንኣሕዋትካ ኣዝያ ጸሊኣቶም ዘላ። ብኸምኡ ኸኣ ገጽ ምሃብ እያ ኣብያቶም ዘላ። ዋላ እኳ ገንዘብ ተሰደድካሎም፣ እቲ ገንዘብ ግን ሎሚ ሂበኩም፣ ጽባሕ ሂበኩም። ሰብኣየይ ከኣ ንዓይ ዝኣምነኒ ደኣ እምበር፣ ንስኻትኩም እኮ ትማል ትማል ድመጻኹም እንታይ ህይወት ስለ ዝረኣኹም ኢኹም ንዓይ ከምዚ ኢልኩም ክትደፍሩኒ? ተዘይኮይኑ ክጥርዘኩም እኽእል እየ ካብ ገዛ" እንዳበለት እያ ተፈራርሖም ምስ በለትኒ፣ ካብ ኣዒንተይ ብዘይፈቐድክዎ ንብዓት ወረር ወረር ክብለኒ ጀመረ። ናይ ኣሕዋተይ ድምጺ ኸኣ ክኣትወኒ ጀመረ። "እዋይ ኣሕዋተይ፣ ኣነ እንድየ ደኣ በዲለዮም?" ኢለ ከስቆርቁር ጀመርኩ። ሰበይተይ ሕማቕ ባህሪ እዩ ዘለዋ። ንዓይ ትቐርበን ዝነበረት ባህሪ ግና ንሱ እቲ ደጋዊ ማለት እዩ፣ እቲ ውሽጢ ኣይወጸን ዘሎ ማለት እዩ። ሕጂ ግን ተረዲኡኒ ኣሎ። ሕማቕ ባህሪ ስለ ዘለዋ እዩ። ቤተሰባ ኣብ ትግራይ ስለ ዘለዉ፣ ቤተሰበይ ከም በደልቲ ጌራ ትሪኦምሲ እዚ ቅኑዕ ድዩ? ኢለ ክሓስብ ጀመርኩ። ንኣሕዋተይ ደዊለ ኸኣ፣ "ይቕረ በሉለይ ኣሕዋተይ፣ ኣነ እየ በዲለኩም፣ ንስኻትኩም ኣይኮንኩምን፣ ንሰበይተይ ኣሚነ" ብምባል ቀልጢፈ እየ ተጣዒሰ። እንተ ናይ ሰበይተይ ነገር ግን ደሓን ጸገም የብሉን ኢለ ንዕኦም እቲ ዝግብኦም ነገራት ክገብረሎም ምዃነይ ነገርክዎም። ተቐላጢፈ ኸኣ ናብ በዓልቲ ቤተይ ደወልኩ። "ብቕልጡፍ ናብ ኣዲስ ኣበባ ትምለሲ፣ ኣይኮነን ኣነን ንስኽን ክንባተኽ ኢና" ኢለ ተዛረብክዋ። ብኽንደይ ፍጥነት ከኣ በታ ዝኸደታ ብኣ ተመልሰት። "ንምንታይ ግን ንዓይ ሓሲኽኒ? ንምንታይ እዚ ኩሉ ነገር ክገብረልኪ፣ እዚ ኩሉ ነገር ክኣምነኪ፣ ሓሳዊት ባህሪ ሒዝኪ ክትጓዓዚ ኔርኪ? ከምዚ ግን ኣይትመስልንን ኢኺ። ኣዚኺ ሕማቕ ኢኺ" ኢለ መመሊሰ ክጸርፋን ክድህላን ጀመርኩ። "ካብ ሕጂ እዚ ናተይ ሓልዮት ተረኺብክዮ ክርእየኪ" ኢለ ኸኣ ዓጸኽዋ። ካብቲ ዝሰደላ ዝነበርኩ መጠን ገንዘብ ከኣ ኣጉዲለ ክሰደላ ጀመርኩ። በቃ ብህይወት ናይ ኣሕዋተይ ንሳ ተጻዊታ እያ። ዓስቢ ናይዚ ንሳ ዝተጻወተቶ ኸኣ ሕጂ ጽቡቕ ገይረ ክኸፍላ እየ። መመሊሱ ግን ኣብ ኣእምሮይ፣ ንምንታይ ግን ባህሪ ናይ ደቂ ሰብ ኣብ ደቓይቕ ደቓይቕ ዝልወጥ? ኣነ ነዛ በዓልቲ ቤተይ ብኸምኡ ዓይነት ኣይጥምታን እየ። እዚ ዛንታ እዚ ዘቕርበልኩም ዘለኹ ነቲ ሓደ ጓንየ ነቲ ሓደ የቕርቦ ኣለኹ ዘይኮነስ፣ ግን ኣብ ህይወተይ ባህሪ ናይ ደቂ ሰባት ክለዋወጥ ዝረኣኹሉ መጀመርታ ኣብዛ ጓል እዚኣ እዩ። ስለዚ ኣሕዋተየ፣ እዚ ኣነ ዝሓስቦን ክገብሮ ኢለ ዝወዳእክዎን ትኽክል ድየ ዘለኹ? ኣብ ቦታ ናይ ኮመንት በጃኹም ሓሳብኩም ኣፍስሱለይ ኢኹም። ተገዲሰ ከንብቦ እየ። የቐንየለይ።